ሰዓት 9 ኮይኑ ዜናዊ መሰናድኦና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 18 ለካቲት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ከምቲ ልሙድ ብቐንዲ ኣርእስተ ዜና ፍልም። ኣብ ዞባ ጋሽ ባርካ ስፖርት ቅድድም ኣግማል ንምምዕባል ዓውደ ዘተ ተኻይዱ። ኣብ ንኡስ ዞባ ዓዲ ቀይሕ ውፅኢት ተምሃሮ ንምምሕያሽ ዝተኻየደ ጻዕሪ ውፅኢት ተረኺብዎ። ኣብ ንኡስ ዞባ ሰልዓ ብዝተኻየደ ጎስጓሳት ሸፈነ ክታበት 85 ሚእታዊት ከም ዝበጽሐ ተገሊጹ። ሩስያን ኣሜሪካን ኲናት ዩክሬን ንምዕራፍ ዘኽእል መስርሕ ንምብጋስ ተሰማሚዐን። ኣብ መንጎ እስራኤልን ምንቅስቓስ ሕዝቡላህን ዝተበጽሐ ስምምዕ ምቁራጽ ተኹሲ ኣብ ሓደጋ ከይኣቱ ተሰጊኡ። ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኤትና ብምንታጉ ኣብ ህዝቢ ምምዝባል ኣስዒቡ። ኣብ ዞባ ጋሽ ባርካ ቅድድም ኣግማል ከም ዓውዲ ስፖርት ንምምዕባል ዝዓለመ ዓውደ ዘተ ገመል ካብ ጥንታዊ ባህሊ ናብ ስፖርታዊ ወፍሪ ብዝብል ቴማ ብ15 ለካቲት ኣብ ንኡስ ዞባ ድገ ተቓኒዑ። ዕላማ እቲ ዓውደ ዘተ ኣብ ዝተፈላለዩ ከባቢታት ናይቲ ዞባ ንዝርከብ ትሕዝቶ ኣግማል ብምጽናዕ ንስፖርታዊ መዓላ ዝኾነ ኣግማል ንምልላይን ቅድድም ኣግማል ንምብርባርን ከም ዝኾነ ፕሬዚደንት ፌደሬሽን ቅድድም ኣግማል ዞባ ጋሽ ባርካ ኣቶ መሓመድ ዑስማን ሸላል ገሊጾም። ኣብቲ ዞባ ኣብ ኣርባዕተ ዓሌታት ዝጥርነፋ ኣስታት 104,000 ኣግማል ከም ዘለዋ ዝሓበረ ኣቶ መሓመድ ዑስማን፣ ኣብ ዓመት 2024 ፈላሚ ዞባዊ ውድድር ኣብ ሃይኮታ ከም ተኻየደ ብምጥቃስ፣ እቲ ዋዕላ ኣብ ዓውዲ ቅድድም ኣግማል መሰረታዊ ለውጢ ከምጽእ ትጽቢት ከም ዝግበር ኣገንዚቦም። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ብወገኑ፣ ካብ ኣግማል ዝርከብ ማሕበረ ቁጠባዊ ረብሓ ንምዕባይ ኣብ መጽናዕቲ ዝተስረተ ውሁድ ወፍሪ ከም ዝሓትት ብምሕባር፣ ብልምዳዊ ኣገባብ ዝካየድ ቅድድም ኣግማል ናብ ዘመናዊ ዓውዲ ስፖርት ንምስግጋር ከም ዝስራሕ ገሊጾም። ፕሬዚደንት ፌደሬሽን ቅድድም ኣግማል ኤርትራ ኣቶ ሳልሕ መሓመድ ብወገኑ፣ ንድሕረ ባይታ ቅድድም ኣግማልን ነቲ ዓውዲ ዝምረጸ ዓሌታትን ዝምልከት መግለጺ ድሕሪ ምቕራብ፣ ብደረጃ ዞባ ተበጋጊሱ ዘሎ ዕቑር ጸጋታት ኣግማል ኣብ ስፖርታዊ ረብሓ ንምውዓል ዝዓለመ ተበግሶ ብውህደት ክድፋኣሉ ኣተሓሳሲቦም። ኣብ መዛዘሚ ናይቲ ዓውደ ዘተ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሩይ፣ ዓውዲ ቅድድም ኣግማል ንምምዕባል ተበጊሱ ዘሎ መደብ ንኽዕወት፣ ምምሕዳራት ንኡስ ዞባ ምስ ቀዳምነታተን ሰሪዐን ክሰርሓሉ ኣዘኻኺሮም። ኣብ ንኡስ ዞባ ዓዲ ቀይሕ ውፅኢት ተምሃሮ ንምምሕያሽ ዝተኻየደ ውሁድ ጻዕሪ ውፅኢቱ ዝምስገን ምዃኑ ተገምጊሙ። ወኪል ኤሪና ሚልዮን ኣፈወርቂ ንዘዳለወቶ ጸብጻብ ያሲን ሳልሕ ከቕርበልና እዩ። ኣብ ንኡስ ዞባ ዓዲ ቀይሕ መስርሕ ምምሃርን ምስትምሃርን ብምሕያል ውፅኢት ተምሃሮ ንምምሕያሽ ዝተኻየደ ውሁድ ጻዕሪ ዝምስገን ውፅኢት ተረኺብዎ። እዚ ዝተገልጸ ብ13ን 14ን ለካቲት ኣብ ዝተኻየደ ገምጋም ቀዳማይ ሴሚስተር ኣብ ኩሉ ደረጃታት ካብ ዝተመዝገቡ 15,470 ተምሃሮ 47 ሚእታዊት ደቂ ኣንስትዮ ዝርከብኦም 92 ሚእታዊት ከም ዝሓለፉ ኣብ ዝቐረበ ገምጋም እዩ። ብዘይካዚ ብቕዓት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ካብ ዓመት ናብ ዓመት እናሓየለ ይመጽእ ከም ዘሎ ኣብ ርሑቕ ከባቢታት ዝርከቡ ዜጋታት ዕድል ትምህርቲ ንኽረኽቡ ኣብ ኢግላ ሓዳስ ናይ መባእታ ቤት ትምህርቲ ከም እተኸፍተት፣ መባእታ ቤት ትምህርቲ ሲቢራሶ ናብ ማእከላይ ደረጃ ከም ዝዓበየት፣ ከምኡ እውን ጽበት መምሃሪ ክፍልታት ንምቅላል ተወሳኺ ክፍልታት ከም እተሰርሐ በሪሁ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ኣብ ዝሃቦ መግለጺ፣ ኣብ ዝሓለፈ ዓመታት ብሰንኪ መርዓ ዝረአ ዝነበረ ምቁራጽ ተምሃሮ ዛጊት ከም ዘየጋጠመ ብምግላጽ፣ ኣብ ቀዳማይ ፍርቂ ዓመት ዝተመዝገበ ዕብየት ውጽኢት ኣብ ካልኣይ ፍርቂ ዓመት ክብ ንምባሉ ተወሳኺ ጻዕሪ ክካየድ ተላብዩ። ኣብ ጨንፈር ትምህርቲ ዞባ ደቡብ ሓላፊ መደብ ትምህርቲ ንዓበይቲ መምህር በላይ ኑር ሁሴን ብወገኑ፣ ምስ መሻርኽትን ኣመሓደርትን ጽቡቕ ዝምድናታት ምምዕባል ሓጋዝ ስለ ዝኾነ ብዕቱብ ክስራሓሉን ጸለውቲ መንእሰያት ምፍራይ ጻዕሪ ክካየድን ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ኣሰፋው ቱርካይ ብግድኡ፣ ጉዳይ ትምህርቲ ንውሱናት ኣካላት ጥራይ ዝግደፍ ዕማም ስለ ዘይኮነ፣ ብውህደት ክስራሕ ምዃኑ ሓቢሩ። ኣብ ንኡስ ዞባ ዓዲ ቀይሕ፣ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 52 ትካላት ትምህርትን 13 ኣብያተ ንባብን ይርከባ። ንኡስ ዞባ ተሰነይ ምስፋሕን ምምዕባልን ማሕበራዊ ኣገልግሎታት ኣብ መነባብሮ ህዝቢ ርግኣትን እፎይታን ፈጢሩ። ወኪል ኤሪና ኣዱንያ ገብረ ማርያም ንዘዳለዎ ጸብጻብ እልልታ ሃብተ ማርያም ከተቕርቦ እያ። ኣብ ንኡስ ዞባ ተሰነይ ማሕበራዊ ኣገልግሎት እናሰፍሐን እናማዕበለን ብምምጽኡ፣ ኣብ መነባብሮ ህዝቢ ርግኣትን እፎይታን ከም ዝፈጠረ ሓላፊ ኣሃዱ ማሕበራዊ ኣገልግሎት ኣቶ ኤፍሬም ኣሰፋው ሓቢሩ። ኣብቲ 11 ምምሕዳራት ከባቢ ዝጥርንፍ ንኡስ ዞባ፣ ብሓፈሻ 46 ሚእታዊት ደቂ ኣንስትዮ ንዝርከብኦም 23,765 ተምሃሮ ዘእንግዳ 10 መዋእለ ህጻናት፣ 31 ናይ መባእታ፣ 15 ናይ ማእከላይ፣ ሰለስተ ድማ ናይ ካልኣይ ደረጃ፣ ብጠቕላላ 59 ኣብያተ ትምህርቲ ከም ዘለዋ ብምንጻር፣ ተምሃሮ ካብ ስድርኦም ከይረሓቑ ክሳብ ናይ ካልኣይ ደረጃ ትምህርቶም ክከታተሉ በቒዖም ከም ዘለዉ ኣብሪሆም። ንመደባት ማሕበራዊ ድሕነት ብዝምልከት፣ በብእዋኑ ገንዘባውን ንዋታውን ደገፍ፣ ከምኡውን ናይ ምጥያስ መደባት ብመንግስትን ሰብ ጸጋን ከም ዝካየድ ብምጥቃስ፣ በዚ መሰረት ሰራሕተኛታት መንግስቲ ንዘዋጽእዎ 60,000 ናቕፋ ንስድራ ስውኣት ክመቓራሕ ከሎ፣ ን14 ዘኽታማት ቆልዑ ነፍሲ ወከፈን 7,200 ናቕፋ ሓገዝ ከም እተገብረ ኣነጺሩ። ኣብ መዳይ ጥዕና ድማ ኣቶ ኤፍሬም፣ ዝተማልአ ሕክምናዊ ኣገልግሎት ዝህባ ሰለስተ መደበራት ጥዕና፣ ሓንቲ ማእከል ጥዕናን ሓደ ሆስፒታልን ከም ዘለዋ ብምብራህ፣ ዝህቦ ኣገልግሎት ንምምዕባል ኮማዊ ኣበርክቶ ክዓዝዝ ተላብዩ። ኣብ ንኡስ ዞባ ሰልዓ ንቕሓት ሕብረተሰብ ብሓፈሻ ናይ ኣዴታት ከኣ ብፍላይ ብምብራኹ፣ ሸፈነ ክታበት 85 ሚእታዊት ከም ዝበጽሐ ሓላፊ ማእከል ጥዕና ርከብ ነርስ እድሪስ ሁመድ ገሊጹ። ንኤሪና ኣብ ዝሃቦ ሓበሬታ ነርስ እድሪስ፣ እቲ ተመዝጊቡ ዘሎ ውሁድ ገስጋስ ውጽኢት ውሁድ ስራሕን ተወፋይነትን ሰብ ሞያ ጥዕና፣ ምምሕዳራት ከምኡውን ኣሃዱታት እዚ ምክትታል ሰሜን ምዕራብ፣ ዶባትን ካልኦትን ከም ዝኾነ ኣገንዚቦም። ኣብ ምምሕዳር ከባቢ ሃምበክታ ኣብ ዝተወደበ ወፍሪ ክታበት ዝተሳተፋ ኣዴታት ብወገነን ዝነብራሉ ከባቢ ርሑቕ ስለ ዝኾነ ስሩዕ ኣገልግሎት ክታበት ንምርካብ ከም ዝኸብድ ብምጥቃስ፣ ሳላቲ ብሰብ ሞያ ጥዕና ዝግበር ዘሎ ጻዕሪ ግና ናይ ክታበት ግዜ ዝሓለፎም ቆልዑ ከም ዘየለዉ ብምሕባር ጎስጓሳት ክሕይላ ኣተሓሳሲበን። ነርስ እድሪስ ኣብ መወዳእታ እቲ ብመልክዕ ወፍሪ ኣብ ነፍሲ ወከፍ ክልተ ዋርሕ ናብ ኩላተን ምምሕዳራት ከባቢ ንምብጻሕ ዝተሓዝ መደብ ከምቲ ዝድለ ንኽትግበር ምጥርናፍ ዓድታት፣ ጸገም መጓዓዝያን ዋሕዲ ኣምቡላንሳትን ቆላሕታ ክግበረሉ ኣዘኻኺሩ። ነበርቲ ንኡስ ዞባ ዓዲ ተከሌዛን ናይ ኣገልግሎት ግዜኦም ንዘብቅዐ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ንምትካእ ካብ 11 ለካቲት ጀሚሩ ብዝካየድ ዘሎ ምርጫ ንዝተዓወቱ ኣብ ኩሉ ዘካይድዎ ንጥፈታት ከም ዝደጋገፍዎም ገሊጾም። ኣመሓዳርቲ ንኡስ ዞባ ሌተና ኮሎኔል የማነ መብራህቲ ብወገኑ፣ ብምትሕብባር ኩሎም ዝምልከቶም ኣካላትን ልዑል ተሳታፍነት ህዝብን ዕዉት ምርጫታት ይካየድ ከም ዘሎ ብምግላጽ፣ ኣብ መሪሕነት ናይ ዝመጻ ደቂ ኣንስትዮ ቁጽሪ ምዕባዩ ሰሪጹ ንዘሎ ንቕሓት ዘንጸባርቕ ከም ዝኾነ ሓቢሮም። ዝተመርጹ ኣመሓደርቲ ብወገኖም ንዝመረጾም ህዝቢ ብምሉእ ዓቕሚ ንምግልጋል ድሉዋት ምህላዎም ኣረጋጊጾም። ኣብ ንኡስ ዞባ ዓዲ ተከሌዛን ኣብ 11 ምምሕዳራት ከባቢ ዝካየድ ምርጫ ክሳብ 25 ለካቲት ክቕጽል እዩ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ሩስያን ኣሜሪካን ኲናት ዩክሬን ንምዕራፍ መስርሕ ንምብጋስ ከምኡውን ዲፕሎማስያውን ቁጠባውን ዝምድናታተን ንምምሕያሽ ከም ተሰማምዓ ማዕከናት ዜና ኣቃሊሐን። ክልቲኣተን ሃገራት ኣብዚ ስምምዕ እዚ ዝበጽሓ ሎሚ 18 ለካቲት ኣብ ከተማ ሪያድ ስዑዲ ዓረብ ኣብ ዘካየደኦ ብሚኒስትራት ጉዳያት ወጻኢ ሰርጌ ላቭሮቭን ማርኮ ሩቢዮን ዝተመርሐ ቀጥታዊ ርክብ እዩ። እዚ ድሕሪ ምውላዕ ኲናት ዩክሬን ናይ ፈለማ ናይ ገጽ ንገጽ ዝርርብ ኲናት ዩክሬን ብሰላም ንምዕራፍ ቀዳማይ ስጉምቲ ምዃኑ ሚኒስትራት ጉዳያት ወጻኢ ክልቲኣተን ሃገራት ገሊጾም ኣለዉ። ኲናት ዩክሬን ብዝቐልጠፈ ዘላቕን ብክልቲኡ ወገን ተቐባልነት ብዘለዎን መዳይ ንምዕራፍ ዝነጥፋ ጉጅለታት ክቖማ ምዃነን እቶም ሚኒስትራት ብተወሳኺ ኣፍሊጦም። ድሕሪ እዚ ን4 ሰዓታት ዝቐጸለ ፈላሚ ርክብ ክልቲኣተን ሃገራት ኣምባሳደራት ንምልዋጥ ክሰርሓ እውን ኣብ ምርድዳእ ከም ዝበጽሓ፣ ሩስያዊ ማዕከን ዜና ስፑትኒክ ኣፍሪቃ ንሚኒስተር ጉዳያት ወጻኢ ሰርጌ ላቭሮቭ ብምጥቃስ ሓቢሮም። እዚ ዩክሬን ትኹን ካልኦት ሃገራት ኣውሮጳ ዘይተዓደማሉ ርክብ ኣብ ምዕራፍ ኲናት ዩክሬን ጥራይ ዘይኮነ ኣብ ምጽባብ ፍልልይ ኣሜሪካን ሩስያን እውን እወታዊ ተራ ከም ዝህልዎ ይእመት። እዚ ኣብ መንጎ ሚኒስተራት ጉዳያት ወጻኢ ሩስያን ኣሜሪካን ዝተኻየደ ርክብ ንዝርርብ መራሕቲ ክልቲኣተን ባይታ ከጣጥሕ ከም ዝኽእል እዩ ዝጥቀስ። ፕሬዚደንታት ዶናልድ ትራምፕን ቭላድሚር ፑቲንን ኣብ ዝሓለፈ ቅንያት ኣብ ዘካየድዎ ናይ ቴሌፎን ዝርርብ ኲናት ዩክሬን ብዘተ ንምዕራፉ ከም ዝሰርሑ ምግላጾም ዝዝከር እዩ። እዚ ከምዚ ኢሉ እንከሎ፣ መራሕቲ ሃገራት ኣውሮጳ ፕሬዚደንት ፈረንሳ ኢማኑኤል ማክሮን ድሕሪ ዝጸውዖ ህጹጽ ኣኼባ ትማሊ 17 ለካቲት ብዛዕባ ኲናት ዩክሬን ንምዝራብ ኣብ ከተማ ፓሪስ ርክብ ኣካይዶም። እቶም መራሕቲ ነዚ ርክብ እዚ ዘካየዱ ምምሕዳር ትራምፕ ኲናት ዩክሬን ደው ንምባል ኣብ ዝካየድ ዝርርብ ሃገራት ኣውሮጳ ከም ዘይሳተፋ ድሕሪ ዝሃቦ መግለጺ እዩ። ኣብቲ ርክብ ቀዳማይ ሚኒስተር ዓባይ ብሪጣንያ፣ ቻንስለር ጀርመን፣ ፕሬዚደንት ኮሚሽን ኣውሮጳ፣ ዋና ጸሓፊ ኪዳን ሰሜን ኣትላንቲክ ማለት ኔቶን ካልኦትን ከም ተሳተፉ ከኣ ተቓሊሖም። እቶም መራሕቲ ኣብ መዳይ ወተሃደራዊ ወጻኢታት፣ ውሕስነት መጻኢ ዩክሬንን ናብታ ሃገር ሰራዊት ንምልኣኽ ኣብ ዘሎ ተኽእሎን ከም ተዘራረቡ ተሓቢሩ ኣሎ። ቀዳማይ ሚኒስተር ብሪጣንያ ኬየር ስታርመር ድሕሪ እቲ ርክብ ኣብ ዝሃቦ መግለጺ፣ ሃገራት ኣውሮጳ ናብ ዩክሬን ዓቃብ ሰላም ሰራዊት ንምልኣኽ ናይ ኣሜሪካ ጸጥታዊ ውሕስነት ክህሉ ከም ዝግባእ ብምግላጽ፣ ሃገሩ ናብ ዩክሬን ሰራዊት ንምልኣኽ ድልውቲ ምዃና ሓቢሩ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሃገራት ኣውሮጳ ንጸጥታ ዩክሬን ኣመልኪተን ህጹጽ ኣኼባ ምጽውዐን ትርጉም ከም ዘይብሉ ብምሕባር፣ እተን ሃገራት ነቲ ኲናት ንምንዋሕ ከም ዝደልያ ወቒሱ ኣሎ። እስራኤል ሰራዊታ ካብ መሬት ሊባኖስ ከተውጽእ ዝበጽሓቶ ስምምዕ ብዘይምትግባራ፣ ምስ ምንቅስቓስ ሕዝቡላህ ዝፈረመቶ ስምምዕ ምቁራጽ ተኹሲ ኣብ ሓደጋ ክኣቱ ከም ዝኽእል ተገሊጹ። ብመሰረት ስምምዕ ክልቲኣቶም ወገናት፣ እስራኤል ካብ ሎሚ 18 ለካቲት ጀሚራ ሰራዊታ ከተውጽእ ይግባእ ነይሩ። ይኹን እምበር፣ መንግስቲ እስራኤል ሰራዊቱ ኣብ ሓሙሽተ ስትራቴጂያዊ ከባቢታት ሊባኖስ ክጸንሕ ምዃኑ ኣፍሊጡ ኣሎ። ነቲ ስጉምቲ ብትሪ ዝኾነነ ምንቅስቓስ ሕዝቡላህ መልሰ ግብሪ ከም ዝህበሉ የጠንቅቕ ስለ ዘሎ፣ ሓድሽ ግጭት ከይውላዕ ከኣ ስግኣት ኣሎ። እስራኤልን ሕዝቡላህን ኣብ መወዳእታ 2024 ስምምዕ ምቁራጽ ተኹሲ ከም ዝገበሩ፣ እንተኾነ ግና እስራኤል ብተደጋጋሚ ክትጥሕሶ ከም ዝጸንሐት እዩ ዝሕበር። እስራኤል ካብ መወዳእታ 2023 ክሳብ መወዳእታ 2024 ኣብ ሊባኖስ ብዘካየደቶ ወተሃደራዊ ስርሒት ልዕሊ 4000 ሰባት ክቕተሉ እንከለዉ፣ ዓሰርተታት ኣሽሓት ካልኦት ቆሲሎም፣ ኣስታት 1 ሚልዮን ሰባት ድማ ተመዛቢሎም። እታ ሃገር ኣብ ወሽመጥ ቃዛ ኣብ ዘካየደቶ ተመሳሳሊ ስርሒት እውን ልዕሊ 48,000 ሰባት ከም እተቐትሉ ዝፍለጥ እዩ። ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኤትና ትማሊ 17 ለካቲት ብምንታጉ ኣብ ህዝቢ ምምዝባል ኣስዒቡ። እቲ ነትጒ ካብ ዝተፍኦ ዝመኸኸ ኣኻውሕ፣ ዒግታን ትክን ደሮናን ንህይወቶም ዝሰግኡ ነበርቲ ናይቲ ከባቢ ናብ ውሑስ ቦታታት ክጉዕዙ ከም እተገደዱ ከኣ ተፈሊጡ ኣሎ። ብዘይካዚ ብክሊ ኣየር እምባ ኤትና ዝካየድ በረራ ነፈርቲ ንግዚኡ ከም እተወንዘፈ ሰብ መዚ ኢጣልያ ሓቢሮም። እቲ ነትጒ ክቕጽል ከም ዝኽእል እዮም ክኢላታት ስነ ምድሪ ናይታ ሃገር ኣሚቶም ዘለዉ። 3330 ሜትሮ ዝብራኺኡ እምባ ኤትና ካብ ኣውሮጳ ዝነውሐን ዝነጠፈን እሳተ ጎመራዊ እምባ ምዃኑ ጸብጻባት የረድኡ። ቻይናን ኣየርላንድን ኣብ ዝተፈላለየ ዓውድታት ዝካየድ ምትሕብባረን ሽርክነተንን ንምድንፋዕ ተሰማሚዐን። እዚ ስምምዕ እዚ ዝተበጽሐ ኣብ ከተማ ዳብሊን ዝኣተወ ሚኒስተር ጉዳያት ወጻኢ ቻይና ዋንግ ዩ ትማሊ 17 ለካቲት ምስ ሚኒስተር ጉዳያት ወጻእን ንግድን ኣየርላንድ ሳይሞን ሃሪስ ኣብ ዘካየድዎ ዝርርብ እዩ። ኣብቲ ርክብ ክልቲኣቶም ሚኒስተራት ነቲ መራሕቲ ሃገራቶም ኣብ ዝሓለፈ ዓመት ዝበጽሕዎ ምርድዳእ ንምትግባሩ ክሰርሑ ተሰማሚዖም ኣለዉ። ሚኒስተር ዋንግ ዩ ኣብ ዝሃቦ መግለጺ፣ ሃገሩ ምስ ኣየርላንድ ኣብ ሕድሕዳዊ ምትእምማንን ምክብባርን ዝተሰረተ ዝምድና ንምምዕባል፣ ከምኡውን ምስ ኣውሮጳ ሕብረት ዘለዋ ዝምድና ንምድንፋዕ ድልውቲ ምዃና ገሊጹ። ምምዕባል ዝምድናታት ቻይናን ኣውሮጳ ሕብረትን ኣብ ምርግጋጽን ምውሓስን ሰላምን ጸጥታን ዓለምና ኣገዳሲ ተራ ከም ዘሎ ሚኒስተር ዋንግ ዩ ብተወሳኺ ሓቢሩ። ሚኒስተር ጉዳያት ወጻእን ንግድን ኣየርላንድ ሳይሞን ሃሪስ ብወገኑ፣ ሃገሩ ንፖሊሲ ሓንቲ ቻይና ዘለዋ መርገጺ ደጊሙ ብምንጻር፣ ኣብ መንጎ ኣውሮጳ ሕብረትን ቻይናን ንዝካየድ ዘተን ምትሕብባርን ኣብ ምድንፋዕ ሃናጺ ተራ ክትጻወት ድልውቲ ምዃና ኣረጋጊጹ። ቻይናን ኣየርላንድን ኣብ ዝሓለፈ ዓመት መበል 45 ዓመት ምምስራት ዲፕሎማስያዊ ዝምድነን ከም ዝጸንበላ ጸብጻባት ይሕብሩ። ኣብ ቦሊቭያ ትማሊ 17 ለካቲት ብዘጋጠመ ሓደጋ ምግምጣል ኣውቶቡስ ብውሕዱ 31 ሰባት ሞይቶም። እታ ኣውቶቡስ ኣብ ደቡባዊ ምዕራብ ካብ ዝርከብ ገደል ኣስታት 800 ሜትሮ ከም ዝጸደፈት ዝሓበሩ ሰበ ስልጣን ናይታ ሃገር፣ ህጻናት ዝርከብዎም ብውሕዱ 15 ካልኦት ከም ዝቖሰሉ ሓቢሮም። ዛጊት ጠንቂ ናይቲ ሓደጋ እኳ እንተ ዘይተነጸረ፣ ልዑል ፍጥነት ዘስዓቦ ክኸውን ከም ዝኽእል ግና ኣፈናዊ ግምታት ኣሎ። ዝሓለፈ ወርሒ ጥሪ 2025 ኣብታ ሃገር ብዝተኸስተ ተመሳሳሊ ሓደጋ 19 ሰባት ህይወቶም ከም ዝሰኣኑ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ትማሊ 17 ለካቲት ኣብ ካናዳ ህዝቢ ኣብ ምምላስ እትነጥፍ ናይ መጓዓዝያ ነፋሪት ብምሕምሻሻ ብውሕዱ 19 ሰባት ቆሲሎም። እታ ልዕሊ 80 ሰባት ኣሳፊራ ዝነበረት ነፋሪት ኣብ ኣህጉራዊ መዕርፎ ነፈርቲ ቶሮንቶ ክትዓልብ ኣብ ዝፈተነትሉ እዋን ነቲ ሓደጋ ከም ተቓልዐት እዩ ዝግለጽ ዘሎ። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ኸኣ ሰብ መዚ ካናዳ ሓቢሮም። ኣሃዱታት መጥፋእቲ ሓዊ ኣብታ ነፋሪት ዝተኸስተ ባርዕ ንምጥፋእን ግዳያት ንምድሓንን ስርሒት ከም ዘካይዱ ተሓቢሩ። ብዘይካዚ ብሰንኪ እቲ ሓደጋ መዕርፎ ነፈርቲ ቶሮንቶ ንልዕሊ 2 ሰዓታት ብምዕጻው ካብን ናብን ቶሮንቶ ዝካየድ ሓያሎ በረራታት ከም ዝተሰናኸለ እዩ ዝሕበር ዘሎ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣብ ዞባ ጋሽ ባርካ ስፖርት ቅድድም ኣግማል ንምምዕባል ዓውደ ዘተ ተኻይዱ። ኣብ ንኡስ ዞባ ዓዲ ቀይሕ ውጽኢት ተምሃሮ ንምምሕያሽ ዝተኻየደ ጻዕሪ ውጽኢት ተረኺብዎ። ኣብ ንኡስ ዞባ ሰልዓ ብዝተኻየደ ጎስጓሳት ሸፈነ ክታበት 85 ሚእታዊት ከም ዝበጽሐ ተገሊጹ። ሩስያን ኣሜሪካን ኲናት ዩክሬን ንምዕራፍ ዘኽእል መስርሕ ንምብጋስ ተሰማሚዐን። ኣብ መንጎ እስራኤልን ምንቅስቓስ ሕዝቡላህን ዝተበጽሐ ስምምዕ ምቁራጽ ተኹሲ ኣብ ሓደጋ ከይኣቱ ተሰጊኡ። ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኤትና ብምንታጉ ኣብ ህዝቢ ምምዝባል ኣስዒቡ። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናታት ኣብ ዝተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።